قديمين قع بسلام الرغبة أنه الفتو ያው ከምዝፍለጥ ህዝብ ትግራይ ኣብዚ እዋን እዚ ኣብ ምቹው ዘይኮነ ኩነታት እዩ ዝርከብ ዘሎ እዚ ኩነታት እዚ ከመይ ተፈጢሩ ንምንታይ ተፈጢሩ ብሰፊሑ ንዛረበሉ ይኸውን ነገር ግን ቅድሚ ንሕና ናብ ዝረባ ምእታውና ናይ ልሙዓን ተካይዳና ካባኻትኩም ሓሳባት ክላዕልና ክንግብር ብቐዳምነት ምክንያቱም ተካይዳና ናይ ህዝቢ ድምፂ ምስማዕ እንታይ ፀገም እዩ ዘሎ ዝብል ካባኻትኩም ኢና ክንሰምዕ ማለት እዩ ስለዚ ትዕድል ብሰፊሑ ንህዝብና ኢና ክንህብ ካባኻትኩም ተላዒልና ክንምልሶ ዝግበአና መልሲ እንተልዩ ሽግራቶም እንተልዮም ሓቢርና ክንፈትሖም ኢና ናይ ልሙዓንቲ ምይጥና ዝኾኑ ማለት እዩ እዚ ብቐጥታ ትዕድል ነቲ ህዝቢ የዝህብ ንዓኻትኩም የዝህብ በብታራ እቲ ሓሳባት ኣብ ሰላምን ፀጥታን ብዝምልከት እንታይ ፀገማት ኣለዉ ምስ መፍትሒኦም እውን ኣብቲ ናይ ግዝያዊ ምምሕዳር ምጥያሽ ንርከብ እንታይ ፀገማት ኣሎ ካልኦት ኣለዉ ትብሎም ፀገማት ምስ መፍትሒኦም ሓሳባት ሕቶታት ምቕራብ ይከኣል እዩ እዚ ብቐጥታ መድረኽ ነቲ ገዛ ይዕዘብ ዘለኹ ማለት እዩ ይቐኒለይ قدم له ناي مبراتي نا نيتورك اتحاحزون نا ماي صقم نيرو تفتح له بمطنو ግን بملئነት يخونن እዚ بغزيو كله كفتح يخيل يلبل امنت لني بفلاي اب صጥታ خزي تزعبي سقات يللو مناسي ادراشهم زي فلطو كاوي خمز موص زي فلطو ببخبابيو خران طراموزن نحازو سب نفرارحو ገንዘብ ይምንጥለሎ እዚ ፀጥታ ውሕስ ክኸውን እንተ ኮይኑ መንግስትን ህዝብን ተሓባቢሩ በብኸባቢኡ ከኽብር ተሎ ጥራሕ ይልኸውን ኣብ መንግስቲ ንኣብነት ናይ መከላኸሊ ሓይል እንዮ ፌደራል ፖሊስ እውን እንዮ ቶም ዝነበሩ ፖሊሳት ተፀዊዖም ናብ ስራሕ ክሻብ ዝኣትዩ ካብኣቶም ዝተወፃፀ ሓይል ሰብ በብኸባቢኡ ተወዲኡ ክንቀሳቀስ ብምግባር ሓይል ሰብ እውን ናፍረ ናይ ተነባራይ ህዝብ ናፍረ ፀጥታ ውሕስ ክግበር ይኽእል እዩ መንግስቲ ኣብዚኣ ቅልጥፍ ዝበለ ስጉም ተወሲዱ ናይ ተኻባቢ ፀጥታ ሕልው ተዝገብር ጽቡቕ ይዝኸውን ድሓር ብቐጻልነት ታይላኾነ ክኸይድ ይኽእል ይብል እምነት ኣለና ኣነ እዚኦም ናይ መከላኸልን ናይ ፌደራል ፖሊስን ተሓባቢሮም ዲሲፕሊን ዝኾኑ ካብኣቶም ኣዋፂኻ በብቀበሊኡ ክንቀሳቀሱ ተለው ኣብ ኸይድ ምስቲ ህዝቢ ናተዋሃዱ ናተሰማምዑን ክኸዱ ይኽእሉ እዮም ድሓር እግረ መንገዶምን መናእሰይ ዕቢል ወሉ ሰባት እውን እናፍረዩ ስለዝኸዱ ዝፀጥታ ውሕስ ክኸውን መንግስትና እዚ ብቕልጡፍ ተዝሓስበሉ ጽቡቕ ዝብል ሓሳብ ኣለኒ ካሊእ ኣብ ናይ መንግስቲ ሰራሕተኛ ናይ ባንክ ምንቅስቓስ ስለዘየለ ናይ መንግስቲ ሰራሕተኛ ብምልኡ ከይኾነ ኣብዝሓ ካብ ኢድ ላብ ኣፍ ይትነብራ እተን ዝነበራ ቅርሺ እውን ኣብ ባንኪ እየን ተቐሚጠን ባንክ እውን ምንቅስቓስ ስለዘየለ እተን ዘለዋ እንተስናቀሎ እንተስናጠጠ ይልበልዕ ለሎ ትዝበዝሕ ሰብ ካዚ ዝበኣሰ እንደገና ትሑት መናብሮን ትሑት እቶትን ዘለዎም ጥሮተኛታት እንሄው ጥሮተኛታት ሽማግለታት እቲ ናይ ጥሮታ ገንዘብ ኸዚ ካልኣይ ወርሑ ይሒዙ ለሎ መንግስትና እዚ ቀልጢፉ ዝፈትሐሉ መንገዲ ተዝፍጠር ይልብል ይቐኒለይ ህዝብና ካብዞም ተወፅዑ ሓደ እዩ ለለኮ ብኻሊ ተትውፃዕ ጨለ ነይሩ ግን ብወገንና ናዓለን ለሰብ ተወፅዑ ፀንሑ ኢኮ ቢኮዝ ሓደ ሰብ ናዓለ እዩ ትሎት ኣለኻ ሓደ ሰብ ክሰርሐለ እዩ ትሎት ኣለኻ ሓደ ሰብ ናይ ውክልና ሒዙ ኣብ ላዕሊ ከፍ ክለለ እዩ ትሎት ኣለኻ እኮ ብናድኻ ሕብረተሰብ ብናንኖታት ንብዓት ክሽዓዝ ፀንሑ እዩ ነገር ግን ዝለውጢ ብመምፅኡ መፅኡ ዮ ተጋኒና ኳዓለ ሰለኩ መዝለስ ድጋሚ ባይዘ ተሰግበ هذه للن ጥያቄ ማለት هم ጥያቄ له هم አስተያየት ለኮን ግቦኦ ይና መቀለና ጥርሓ ያንያ بتخكل ጥርሓ ለና ተረኪብና ያ እዚ ማለት ተኸበረ ከንቲባ ላይ ፈልጦዩ ኣብዘዋ ምምሕዳርናኩ ምንም ዓይነት ፋይል የለይ ስለዚህ እዚ ብልተበላሸ መልክዑ ጥርሓ ያንያ መቀለና ማለት ሰብኒዋ ናዚ ሰፋይል ግን መንነቱ ናዚ ሰፋይል ስቲል ናገዙ ፕላን ኮን ክልዩ ناسرح كون خليو وتطلقوا فلل درسين كون
خالي نجركم مقلنا طرح يعني أبز قدايزي إذا طرح يخوني خالي أنا بتعمق تيقول لدلو خطياكي خالي ناتقاينا النور حلفتي حنت بتعمي لو على منتنجر مري النور في ايت مجزاي نيرو التفلالي مكينه التفلالي نخبار مكينه مالت بهزول تواص قرش كل مكينه مغزي يخون نيرو ነገር ግን ዘን መኪና ዘን ግን ህዛ አልሐምዱሊላህ ይፍልጥ አይ እዚ ክልተ ለኹ ግን ላ ፕላኔት ብልኾነ ምኽንያት መጽኔ ረያና ሓለፍትና ዝግዛው ምምሕዳር ኮይኖም ስቲል ዋላ ብታሕት ለላ ኣብ ላዕሊ ጸጊሞም ረያና ናመኪና ሕጽረት ነው ማለት ናወታደርና ናኻሊ እንትን መሳርሕ ክኾን ልኽእል መሳርያ እዩ ና መንግስት ሰራሕተኛ መሳርሕ ክኾን ልኽእል መንግስት መሳርሕ ክኾን ልኽእል ግን ሲቪል ሰርቫንትና ተሽከርካሪ እዩ እዚ ማለት ሓደ ሰራሕተኛ ና መንግስቲ ላ ቢሮ ኦቶ ክበሃል ተሎ ሰርቪስ ክዘጋጀይሉ ነው زبري تعمل له خوينه مالتي وتيك بالتلو صراحة جمرك بالتلو نو يجمري من موالها عمل له خوينه مالتي سلازي تشكر كارزي من لا سندينا برسنتي ختموا ليسو بصراحة أم لا ستجبرنا نقص عارف نيدو مالتك تجري ولا مي برجت زا هزا بتجري لله نجر خونتها خباديا ما نمسك ما فيه أنا كم حدر كل خليو خبيديو حد هزنا ناس نربنا تجرني وتقوديو ሁለተኛ በኢኮኖሚ ተገድዩ ሶስተኛ በኻሊ ኢና ሞራል ትሕትና ልክልዮ ክግበርዩ ክጻዕርዩ ብዙሕ ነገር ክስርሑ እዩ በኻሊ ከባብታ ስለዚህ እዝል ከይኾን ግን ህዝብና አሚን ሓለፍትና ብፍጥነት ላፍቱ ደለይዎ ከባቢ ክኸዱ ናተሽከርካሪ ጉዳይ ሃሚት ርእዎ ብስሩላዩ ዋጉኡ ለኽባራት ስለልኾነ ዝንብረት ዝማ ህንደይ ከተመሊሱ ማለት ዝዓዊሎ ቤት ዝኻሊ ተሽከርካሪ ዝልጻዕና ችግር የብሉ በመከላከያ በፌደራል ፖሊስ ተመለሰ እንትን ይህልዩ ዝንእስ ኢሉ ህዝብ በቀረባ ነገር ተግነሉ አፍትካብ ችግር ነው የተዋይሉ ሓደ ሓላፍ ኮይዱ ፍጥነት መሪሑ እሱስተኻይሉ ልሙለሰል መንገድ ግን እንደየና እዩ እዚ ሓንቲ ጥያቄ ማለት እዩ خالي حشت እዩ بتعمي القرم مالت احنا كوهم زي كنا نيرنا حد زي انا تراوي كبهال تلكو جوز عرام مالت انتم يو الفلط انا بقى مالت ولدي لهم يوم عيومنا لعين حبرت سبلهم زيكو هذا ግን እንዳለው ዝካብታ በተለይ አመቀለ ለዚህ ካኻሊ ትግራይ اللي ተወዝሑ ዝዩ ዝካብ ዝዩ ማለት ናሰሜን ኢትዮጵያ ፖለቲካል ሸራሸራል ነው አርካው ዝዩ يحمق يطبق ፖለቲካ ግን በጣም ዲፕ አትወላ ዝሕብረተሰብ حمق يكون ጽቡቅ ክስሩሕ ልተገበር አው ዝካብ ዝዩ ስለዚህ ና ሕብረተሰብና ውጅንበር አትዎ ባይዘው ሓንቲ ነገር ከልዕል ደሊ ሕዋት ካብ ዝሰርሑ ሕማቅ ነገራት አመቀለ በተለይ ማለት እዩ በክልተ በሰለስተ ነገር ገልጽ ይኽእል ያነ ሓደ نحن متأنيجرو إذا ما لك خالي كابتات زوم يكفوا بيلو مالت يهون قي أما قال لنا برس 400 شحت خوين وحمش 100 شحت خوين قلنا 100 شحت قادر كوني تجيرو قال لي لغني حزب ناسي أقولني من ينيو يلفلكو أقولني من ينيو أنا كنا قلت له تعيق خون استبي من دات تري أنا تعيق خوني كل بال سلازم هذا متأنزي بسرعة صريح ملو يستوسيه ولا شيء أصير لازم تلوكو أو زي كتفر لوك خالي حمل له غيره individual جزاجين أتيمو كيمزي سلسلة تصريح هو يو حرة شنو وزنبر أتيوه بغالي قد دايز ترحي خوني نهذا من أنا حمل له غيره إن دالنا النارنا تقرأ إسرائيل ما قال ما كيف كلي تغيرو تسمع إننا نجار أو زي بين العنات مالتي قريبنا على مقلات من بقعنا دفعت أري مسجانا لقبو غينو أصيروا دماء ياو سرايت ممكن على حجر بسخافة مسوعة النت مالتي هزوي بنت عن النت مالتي حساو اللي قال تقول له مدرك بمفتعرو كنا مسجنهم يكبا كمسجنهم ده يكبا مكناتهم تايو زبط حكاية تجمع مقلات قليليو جندما تجمع خالي مقلات تخاف على مسوعة النت لأن ليت فولت أتوقنها ناقات خدلو من قدون مغلاط لتقم سلالغونا نزيون تبرتسون بغبو كردو سلالغبا انا ولك اكانا تبرتسب سلالغونو بوغن را سلالغبا ايو تو حساب لغلت لله مكنياتهم تزنهار كونتات ولنا نفلطينا خاصي سمعنا تقم المغلاط او درجه بصحنا لنا ثماري افتو زنهار كونتات تهزو خم حزب ترغاغي معناتي ابز درجه وصحو تجيزاو محلار وانت تعيشوا تقاموا لاقروا اللغونات يفتر زبد امنت ينوريت معبره تردي ينوري ابو زعزان مكنياتهم خبيد ነገር ይነሩ ተቆነ ግን ያው ተጸገም ያው በቁልጡ ከመውን ያው ጥበብ በስተመረው መንገድ ስለተፈታ አብዝ ደረጃ በጽህና ስለለና ነውን ከየመስገን ካም حلاف አግባብነት ይውል ስለላም እኔ ላቅርቦ ለለሁ
ካብቶም ዝነበሩ ኩነታት ክምለስ ኣለኹ ብፍላይ ድማ ኣብቲ ውግእ እዋን እውን ዝነበረ ኩነታት ብተለፍቲ ከተማ መቐለ ሓደ ናይ መረዳእታ ማለት መረጃ ህብረተሰብ ረኽቦ መረጃ ዝተጋገየ መረጃታት ስደት ስለነበረ ዋላ ኣብቲ እዋን ውግእ ይኹን ድሕርቲ ውግእ እዋን ውግእ ምስ ሓለፈ እውን ሰብ ናብ ደንገርገር ክኣቱ ገይርዎ ኢሉ ኣሎ እዚ ደንገርገር ስለዝተፈጠረ ነዚ ደንገርገር ንምፍታሕ ድማ ያው ጊዜያዊ ምሕዳር ምስ ተጣይሸ ማለት እዩ ህብረተሰብ ግቡእ ዝኾነ መረዳእታ ክረክብ ኣብ ምግባር ዝተሰርሐ ስራሕ የለይ ህብረተሰብ እዚ እውን ኣብ ስግኣት ክኣቱ ዝገብሮ ዘሎ ግቡእ ዝኾነ መረዳእታ ዘይምርካብ ስለዝኾነ በዚ አንጻር ጊዜያዊ ምሕዳር ተልሰርሐሉ እዚ ናይ ከተማና ኣብ ከተማ መቐለ ዘሎ ኩነታት ገሊገሊ እኮ እቲ ኩነታት እንደገና ክቕየር ይብል ስግኣት ኢሉ ኣለዎ እዚ ስግኣት ዝቕየር ተኮይኑ እንደገና ዝምልከቶ ኣካል በብ እዋኑ ማለት እዩ ነቲ ህብረተሰብ ግቡእ ዝኾነ ሓቀኛ ዝኾነ መረዳእታ ካቀርብ ኣለዎ በዚ አንጻር ክፍተት ዘለዎ መሲሉ ይስምዐኒ ተልእረም ማለት እዩ ካልኣይ እንደገና ከም ፀገማ ንሪኦ ኣለኹ ከም ዝፍለጥ ማለት እዩ መንግስታዊ መዋቅራት ማለት እዩ ካብቲ ከተማ መቐለ ምሕዳር ጀሚሩ ኾነ ተዋሂሉ ግልጋሎት ዝወሃበሉ ኩነታት ክጠፍእ ዶክመንታት ክጠፍኡ ተገይሩ እዩ ንብረት ክዓኑ ተገይሩ እዩ እዚ ናጋንጎ እውን ማለት እዩ እቲ ህዝቢ ኣብኡ ስለ ክነብር እቲ ዝመፅእ ምምሕዳር እውን ብኣግባቡ ከየመሓዳደር ናይቲ ናይ ምምሕዳር ፀገም ክፍጠር ኾነ ተዋሂሉ ብምስርሑ ከዚ ምምሕዳር ኣብ ፀገሞም ዘሎ ንፈልጥ ኢና ስለዚ እዚ ፀገም እዚ ክፍጠር ዝከኣለ እንደገና ብደገ ብዝመፁ ብደገ ክሰርቅ ወይ ድማ ክዘርብ ብዝመፅእ ሓይሊ ጥራሕቲ ይኮነ ኣብ ውሽጢ እቲ ሰራሕተኛ እውን ኣብ ውሽጢ ሰራሕተኛ ዘሎ ኣካል እውን እዚ ተግባር ክፍፅም ተዋሂሉ ኮነ ተዋሂሉ ተፈፀመ ተግባር ምዃኑ እቲ ቦታ ከይድካ ትሪኦ ተለካ የረድአካ እዩ ስለዚ በዛ አንጻር ከተማ መቐለ ምሕዳር እዚ ነገር ኣብ ምፅራይ እውን ክስራሕሉ ይግባእ ዝብል እምነት እኒኒ እቲ ሳልሳይ እንደገና ካብ ዝፍለጥ ብጣዕሚ ዝገርም ሲ ኣብ ከተማ መቐለ ማለት እዩ እቲ ዝዓበየ ቤት ህንፀት ኣብ ከተማ መቐለ እኒአ እዩ ካብ ሙሉእ ትግራይ ማለት እዩ መጀመርያ ካብ ሑመራ ያው ብምዕራብ ነይሩ ዝውግእ ዳንሻ ምስ ተተሓዘ ካብ ሑመራ ዝነበረ እሱር ናብ ከተማ መቐለ መፁ እዩ ብራያ ዝነበረ ውግእ እውን ካብ ኣላማጣ ካብ ማጨው እቲ እሱር ናብ ከተማ መቐለ ክመፅእ ተገይሩ ዘሴም እንደገና ካብ ውቅሮ ካብ ዓዲግራት እቲ እሱር ናብ ከተማ መቐለ ክመፅእ ተገይሩ ከተማ መቐለ ምስ መፀ ምስና ከተማ መቐለ ዝነበረ እሱር ተዳሚሩ ማለት እዩ እቲ ብሙሉእ እሱር ናብቲ ህዝቢ ክስደድ እዩ ተገይሩ ከዚ ሓንግል ገብር ዘሎ ሰብንቲ ብካራ ለፈራርሕ ዘሎ ዝቐትል ዘሎ ኩሉ እቲ ኣብ ከተማ መቐለ ቤት ህንፀት ዝነበረ እሱር እዩ ተሰዲዱ እዚ ድማ ኾነ ተዋሂሉ እቲ ህብረተሰብ ናይ ፀጥታ ፀገም ክፍጠረሉ ዝተገበረሉ ኩነታት እኒአው እዚኦም እስራት እዚኦም ገሊኦም ናይ እስር ጊዜኦም ዝወዱ እውን እኒአው ያው ብይቅርታ ብምሕረት ተለቃቁ እኒአው ብምሕዳር ስለ ዝነበረ ማለት እዩ ኣብ ፖሊስ ጣብያታት ግን ገና ጉዳዮም ዘይተረእየ ኣብ ከይዲ ይላሓለዩ ዝተሰደዱ እስራት እኒአው ስለዚ ከተማ መቐለ ምሕዳር ከዚ እውን ብፍላይ ኣብ ከተማ መቐለ ኣብ ክፍለ ከተማታት ዝነበሩ ፖሊስ ጣብያ ዝነበሩ እስራት ከዚ እውን ማለት እዩ ሃንጊ ዝገብሩ ሰብ ዝቐትሉ ሰብ ለብሉ ዘለዉ ሳቶም ስለዝኾኑ ክትትል ተልግበረሉ ክትትል ተገይሩ እቲ ፖሊስ መዋቅር እንደገና ብቁልጡፍ ተጣይሹ ናብቲ ሕጋዊ መስርሕ ተልእተው ተዘይኮይኑ ከዚ እውን ቀፃልነት ዘለዎ ነገር ስለዘጋጥም ዘሎ በዚ አንጻር ዘሎ ክፍተት ተዝረአዩ እምነት ኣለኒ ካሊእ ኣብቲ ህብረተሰብ ያው ዝፍለጥ ማለት እዩ ኩሉ ዳርጋ ተዓጢቁ ነይሩ መሳርያ ዘይብሉ ዳርጋስ የነበረይ እቲ መሳርያ እዚ ኩሉ ተበቲኑ እዩ ዘሎ በብገዝኡ ማለት እዩ ስለዚ እቲ ካሊእ እውን ለውጥ ላደለየ ማለት እዩ ነገራት ክፍትሑ ላደለየ ዝሰግእ ዘሎ እዞም መሳርያታት ኣብ ኢድ እቲ ዝተበተነ ሓይሊ ስለዘሎ እዩ ስለዚ እዚ መሳርያ እዚ ፌደራል ፖሊስ ምስ መከላከያ ከምኡውን በብጣዊ ብቀጠኑ መዋቅር ተፈጢሩ ማለት እዩ መሳርያ ዝእከበሉ ኩነታት ተዝፍጠር ከዚ እውን እኒአ እዩ እቲ ስግኣት እሱ እዩ ዝፈጥር ዘሎ በዚ አንጻር እውን ከተማ ምሕዳር እውን ተለብል እቲ ካሊእ እንደገና
ዕዳጋ ብዝብልከት ማለት እዩ ከዚያው ህዝብ ኣብ ፀገም እዩ ዘሎ ዕዳጋ እውን ብጣዕሚ እንትን ኮይኑ ዘሎ እርግጥ እዩ ካዚ ምምሕዳር ካብ ዝጣሽላውዚ ለውጥታት እኒአ እዩ ኣብ ከተማና ዘሎ ለውጢ ልክ ሓደ ይኾነ ማለት ምስቲ ዝነበረ ፀገም ክኾን ተባሂሉ ዝነበረ ፀገሚ ከዚ ዘሎ ኣብ ባይታ ዘሎ ነገራት ትርኢ ኣለኻ ዝሓሸ ነገር ከም ዘሎ ምርዳእ ይከኣል እዩ ፅቡቕ እዩ ዘሎ ተኾነ ግን ከዚ እውን ዕዳጋ ሎክድ እኒኦ ዕፁዕ ዕዳጋ እዩ እኒኦ ከዚና ከዚ ዕዳጋ ካብ ለንህሩ ኩነታት ሓደ እንታይ እዩ እቲ ምንቅስቃስ የለይ ንኣብነት ከዚ ትማሊ ዝውረይ ዝነበረ እንደገና እንታይ እዩ ናብ ኣዲስ ኣበባ ወይ ናብ ኣምሓራ ክልል ወፂኻ እቱ ነጋዳይ ማለት እዩ ብኣግባቡ ሸቐጣት ኣምፂኡ ከየብል በዚ ውግእ እኒአ እዩ በዚ ኣምሓራ ከምዚ ገብረካ እዩ ዝበሃል ነገረታት እኒአ እዩ ስለዚ እቲ ከተማ መቐለ ምምሕዳር ምስቶም ነጋዶ ኮሚቴ ተጣይሹ ነዞም ፀገማት ኣብ ዕዳጋ ዝረአዩ ነገራት ክፍታሕ ተልግበር ካልኣይ ብቁልጡፍ ክምለሱ ዝግብኦም ትካላት እኒኦ ንኣብነት ናይ ንግዲ ግዜ ለይቡ ጉዳያት ስለ ዝኾኑ እዚኦም ናብ ስራሕ ዝኣትሉ ኩነታት ተዝፍጠር ገለገሉ ብኸይዲ ትፀገም ላተፈታሕ ስለልኸድ ማለት እዩ ስለዚ ኣብ ዕዳጋ ዘሎ ኩነታት ተስተኻኸል ካብኡ ቱ ምምሕዳሩ ናምቲ ንፈልጦ ኣለና ካብ ጣብያ ጀሚሩ ሰብ ተኣከብ ትበሃል ተሎ ያው ብዙሕ ቱ ድሌትስ እንዱ ይኾነ ኢለሎ ማለት እቲ ግዜያዊ ምምሕዳር እውን ኣብ ምሕጋዝ ፀገም ኢለሎ ምናልባት እውን ኣነ ከም ሓሳብ ዝገልፆ ልኽልታ እዩ ትግራይ ልዕድቲ ዝሓለፈ ግዜ ንላዕሊ ማለት እዩ ቱ ከቢድ ዝበሃል ግዜ ከዚ እዩ ቱ ትግራዋይ ኣብዚ ዘሎ ጥራሕቲ ይኾነስ ኣብ ማእኸል ዓዲ ይኹን ኣብ ወፃኢ ዘሎ ትግራዋይ ንትግራይ ክሕግዝ ዝግባእ ከዚ እዩ ኢለ ይለኣምን ኣነ ከም ትግራዋይ ዓቕሙ ኢለ ይለኣምን ምክንያቱ እታ ትግራይስ ኣብ ኢድና እያ ከዚ ኢለ ሰባት እዮም ተላዊጦም ለሎ እምበር እታ ትግራይስ ኣብ ኢድና የላ ኣብ ኢድና ለላ ትግራይ እንደገና ክትፅብቕ ናጋ ዝሓሸ ነገር ክፍጠር እንተኮይኑ ኩሉ ክሕግዝ ኣለዎ በብዓቕሙ ብሙያ ክሕግዝ ዝግብኦ ብሙያ ክሕግዝ ኣለዎ ብሓሳብ ዝሕግዝ ብሓሳብ ክሕግዝ ኣለዎ ኣነ ትግራዋይ እየ ጥራሕ ማለት ግን ትርጉም የብለይ ንህዝቢ ምን ንፍይዶ ነገር የለን ኢብን ኣብዛ ለለና ኣሎ ኩነታት ኮይና እኮ ትመኒ ትግራዋይ ተሓቀኛ ትግራዋይ ዝበሃል መኒ ምስ ህዝቢ ደውሎ የለ ድዩ ናይ ህዝቢ ፀገም ክፍታሕ ዝደሊ ድዩ ትግራይ ላብቲ ንቡር ዝነበረትሉ ኩነታት ክትምለስ ዝገብር ድዩ እዚ እኳስ እቲ ህዝብስ ከገናዝብ ክእል ኣለዎ ምክንያቱም ኣብዚ ተኣኪቡ ዘሎ እቲ ብእማን ትግራዋይ ምዃኑ ዘረጋግፅ እዩ ምክንያቱም እቲ ፀገም ንህዝቢ ፀገም ፀገመ እዩ ናይ ትግራይ ፀገም ፀገመ እዩ ፀገም ክፍታሕ ኣለዎ ኢሉ ሓሳቡ ክገልፅ ዝስምዖ ገልፅ ዝመፀ ኩነታት እዩ ዘሎ ስለዚ ካብዚ እውን ነቲ ግዜያዊ ምምሕዳር ምሕጋዝ የድሊ ክሕግዝ ተኮይኑ እቶም ትግራይ ጥራሕ ዘለዎ እንተይኮነ እቲ ካብ ትግራይ ወፃኢ ዘለዎ ኣብ ማእኸል ዓዲ እኒኦ ወፃኢ ዘለዎ እቲ ግዜያዊ ምምሕዳር ኮንታክት እናገበረ ትግራይ ላብቲ ዝነበረትሉ ኩነታት ክትምለሰሉ ዕድል ክፍጠር ኣለዎ ኩሉ ግዜ ለይተወደበ ህዝቢ ምንም ነገር ክገብር ይኽእል እዩ ቀድሚ ኩሉ ልዕሊ ኩሉ ካብ ንሓቶ ነገር ትግራይ ላብ ንቡር ኩነታት ትምልሰሉ መንገዲ ክፍጠር ክእል ኣለዎ ኣብዚ እውን ግዜያዊ ምምሕዳር ኣሳታፍነት ዘለዎ ስራሕ ተዝሰርሕ ልብል እምነት እኒአኒ እቲ ካሊእ ዋላ ኣብቲ ህዝቢ ከዚ እንታይ እኒኦ ፓርቲ ህዝቢ ያው ሓደ ይኮነ ብናተይ እምነት ቀደም እውን ዝኣምነሉ እሱ እዩ ፓርቲ ህዝቢ ሓደ ይኮነ ህዝቢ ነባሪ ህዝቢ ትግራይ ቀድሚ ሕወሓት ነይሩ እዩ ቅድሚ 45 ዓመት ልዕሊ 3,000 ዘመን ታሪክ ዘለዎ ህዝቢ እዩ ዝነበረ ህዝቢ እዩ ሎሚ እውን እኒአ እዩ ናጋ እውን ክቕፅል እዩ ኣብ ሓደ እዋን ብልመፀ ኣተሓሳስባ ተሰይሩ ዝወደቀ ህዝቢ የለይ ስለዚ ኣብቲ ህዝቢ ግን እንታይ እኒኦ ከዚ እውን በቲ ግዜያዊ ምምሕዳሩ ክስርሑ ኣለዎ ኢለ ዝኣምኖ ምስቱ ዝነበረ ናይ ፖለቲካ ኩነታት ህዝብን ፓርቲን ሓደ ዝብል ኣረኣእያ ተፈጢሩ ስለ ዝፀንሐ ትግራዋይ ተሳዒሩ እዩ ትግራዋይ ከምዚ ኮይኑ ዝብል ኣተሓሳስባ እኒአ እዩ ያው ሕወሓት ተተነኺዩ ህዝቢ ትግራይ ተተነኺዩ እንደገና ሕወሓት ዝብል ኣተሓሳስባ ብደንቢ ሰሪዑ ስለ ዝፀንሐ ማለት እዩ እዚ ከምዘይኮነ ድማ ያው እቲ ህዝቢ ቀፃልነት እኒኦ ይነብር ኣሎ ማለት እዩ ስለዚ እቶም ብዝተፈላለየ ናይ ፖለቲካ ፓርቲ ውሽጢ ዘለው ተጋሩ ኣለው እዮም ብዙሓት እሶም እቲ ህዝቢ ኣብ ምርግጋእ እቲ ህዝቢ ቀፃሊ ምዃኑ ኣብ ምፍላጥ ስራሕቲ ክሰርሑ ኣለዎ ልምዲ ዘለዎም እኮ ኣለው እዮም ምስ ሕወሓት ነይሮም ድሓር ብናይ ፖለቲካ ኣፈላላይ ተፈጢሩ ዝወፁ ዝገብሩ ኣስራት እኒኦ ብዙሓት እኒኦ ንፈልጦም ብዙሓት ተጋሩ ኣለው እዮም ዘይሕግዙ ንምንታይ እዮም ዘይሕግዙ ንመን ድዮም ንደልዩ እቲ ህዝቢ ኣይኮነ ድዩ እቲ ህዝቢ ከቦይቱ እኒኦ ስለዚ ተሓባቢርኩም ትኸድሉ መንገዲ ተልፍጠር
ምምሕዳር ነዞም ሰባት እዚኦም ምክንያቱም እቲ ህዝቢ እዞም ሰባት እዚኦም ብናይ ቁጥር እውን ስነ ልቦኑ ንዓበ ተዘለዎ ፀገም እውን ትላበለል ከደሉ ኩነታት ስለፍጠር አውዚ ምትሕጋዝ ተዝህልው ጽቡቕ እዩ ዝብል እምነት እኔኒ ተዘሎ ፀገም ቀሊል ይኾነይ በይኒና ንሻገሮ ነገርለስ ይኾነይ ሓደ ጊዜያዊ ምሕዳር ጥራሕ በይኑ ይሻገር ህዝብ ከሳተፍ ኣለዎ እቶም ፓርቲታት እውን ክሳተፉ ኣለዎም ብፍላይ ሽም ዘለዎም በመጀመሪያ ደረጃ ወጣታት መራሕቲ ወጣታት ዶካትር ሃምባሓድሽ መራሕትና ኮይንኩም ልቐጻል ለለው ዘመናት ምሳና ኮይንኩም ለውጥ ክተምጹ ውፅዕ ህዝቢ ትግራይ ብሙሉኡ ማለት እዩ ካብ ጫፍ እስካብ ጫፍ ውፅዕ እዩ ነይሩሞ ወፀውዕኡ ክተካሓሕሱ ኣብዚ ኣብ መድረኽ ስለልተገነኹም ከመስግን ይደሊ ደረጃ ብደረጃ ክጥይቕ እየ በመጀመሪያ ደረጃ ክጥይቆ ልደሊ ክቡር ከንቲባና ኣታኽልቲ ሃይለ ስላሴ እስካብ ኸዚ ትገብሮም ለኻ ስራሕቲ ብጣዕሚ ይበል ለብሉ እዮም ኣገንዕ ለብል እዩ ኣነ ልመጻእኹሉ ካብ ክፍለ ከተማ ኩሓ ኮይኑ ኣብ ክፍለ ከተማ ኩሓ በዓልና ይኾኑና እዮም ልበልናዮም ሰባት መሪፅና ኣብ መሓደርትና ሸይሙና ኔና ስለዚ ደስታና ክካፍለኩም ይደሊ ኮይኑ ግና ለኣታኽልቲ ክሓቶ ልደልታ እዩ ኣብዞም ልተመረፁ ሰባት ስራሕ መቐልኦም ተቐቢሎም ኣብ ስርሖም ኣትዮም ብፍጥነት ልክሰርሑ እንታይ ልተገበረ ስራሕቲ እኒኦ እዚ ማለት እንታይ ክብል የደሊ ለኣብነት ኣብ ክፍለ ከተማ ኩሓ ብፀጥታ ልተመረፀ ኣካል ናፀጥታ ስራሕቲ ብጣዕሚ በፋጣኝ ዝኾነ ኩነታት እዩ ልሰርሕሎ እዚ ደሞ ውፅኢት ላርኤ ይረአሎ እዩ ማንም ይምስክረሉ እዩ እዞም ካልኦት ልተመረፁ ሰባት እንደገና ስራሕ መደቦም ተነጊርዎም ልተውሃቦም ኣሳይመንት ብተግባር ልክፍፅሙ ታይታይ መደባት ከተዋሂብዎም ወይስ ገና መደብ ይፅበለው ከይኾኑ ኢለ ስለ ልሓሰብኩ እየ ግዜ ክነዋጥጥ የብልናይ ብፍጥነት ካቢኔዮም ኣጣይሾም ልክሰርሑ እንታይ ልተገበረ ነገር እኒኦ ካብኡ ካልኣይ እንደገና ማልያ ቀይሮም ልመፁ ርፍራፍ ካድረታት እንደገና እኒው ስለዚ ዞም ማልያ ልቀየሩ ርፍራፍ ካድረታት ተመሊሶም ኣብ ስልጣን ኣትዮም ህዝቢ ፀርፀር ሃምለ ይበሉ ወጣት ኩሓ ልክነብዕ ልክሓፍር ለምበዎ በኣፉ ኣኾም ሲዑ ልከይናገር ኣፉ ሓቲሞም ሃምና እንስሳ ኮይኑ ንግግሩ ኣብየትኛውም ማለት እዩ ሃምዚ ገይሮም ልወፅዑ ሰባት እንደገና ኸዚ ማልዮም ቀይሮም ትክክለኛ መሲሎም ና ህዝቢ ሓላያት መሲሎም ናብ ስልጣን ይንደፋደፍለው እሞ ኣውዚ እንደገና ልዞም ጊዜያዊ ኣመሓደርቲ እንታይ ልተውሃበ ኣቅጣጫ እኒኦ ክብል ይደሊ ብዛዕባ እቲ ጊዜያዊ ምሕዳር እንታይ እዩ ዝገብር ዘሎ ዝብል ተወሰኑ ክልኣት ሕቶታት ኣለዉ ቅድሚኡ ግን ከምቲ ተባህለ እቲ በፂሑ ዘሎ ሽግር ኣብቲ ህዝቢ እቲ ዋና ምንጪ ምግንዛብ እሞ ምውጋዝ ዝብል ካብ ኩላና ዝሕለ እዩ ክነውግዞ እዩ ዝግባእ ደጋጊምና ምክንያቱም እቲ መከላኸሊ ሓይሊ ተዘይውቃዕ ነይሩ እቲ ህዝብና ኣብዚ ከምዚ ዓይነት ሓደጋ ኣይመውዳቕን ትኩል ትሪእዎ ዘለኹም ናይ ወሰን ሕቶ ናይ ካልእ ሓይሊ ምእታው ናይ ዝኩሉ ምንጪ ብፀልማት ህዝብና ክኣቱ ዝተገብረ ምክንያት እቲ ዋና ምንጪ ናይ ጥፋዕቲ ሓይሊ ኣብ ሰልፍ ነበረ ምዃኑ እዚ ምርዳእን ምውጋዝን የድልየና እዩ ካሊእ እቲ ሽግር ምስ ተፈጠረ ፌደራል መንግስቲ ነቲ ሽግር ንምፍታሕ ነቲ ተፈጠረ ክፍተት ንምምላእ ብሕገ መንግስቲ መሰረት እቲ ጊዜያዊ ምሕዳር ተጣይሹ እዩ ናይዚ ጊዜያዊ ምሕዳር እዚ ዋና ዕማሙ ልዕሊ ኩሉ ቅድሚ ኩሉ ናይቲ ህዝብና ድሕንነትን ሰላምን ፀጥታን ምርጋፅ ናይ መጀመርያ እዚ ከይገበርካ ብዛዕባ ካሊእ ምዝረባ ይከኣል እቲ ካልኣይ ናይ ህዝብና ኑሮ ኣብ ኑሮ ናይ ኑሮ ሽግር ኣሎ ቅድም ኢሉ እውን ፀጊቡ ሓዲሩ ኣይፈልጥን ኣብ ፀገም እዩ ነይሩ ብዙሕ ሰብ ኣብ ሰፍቲኔት ዝነበረ እዩ ኣብ ሓገዝ
እዚ ተወሲኽዎ ድማ እቲ ህዝብና ኣብ ከቢድ ሓደጋ ከም ዘሎ ንፈልጥ ኢና እዚ ከይጋደድ እዚ ንምምላስ ምስራሕ እዩ ትኸላይ እዚ ተዓበይቲ ዜና ካልእ ብዙሕ ሕቶታት ብዙሕ ናይ ልምዓት ኩሉ ይኽእል ቀዳምነት ግን እዚ እዩ እቲ ግዜያዊ ምሕዳር ናይ ማንም ናይ ፖለቲካ ፓርቲ ጥራሕ ኣይኮነን ሓቋፋ እዩ ኩሉ ኣብ ዝኽልል ዝንቀሳቐስ ናይ ፖለቲካ ሓይልፋ ለመላኽቲ ሃይማኖት ንኩሉ ሓይፉ ዝኸይድ እዩ ግዜያዊ ምሕዳር ኣብዚ እዋን እዚ ማንም ዝግለል በተሓሳስቡ ብሃይማኖቱ ማንም ሰብ ማንም ቡድን ማንም ህዝቢ ኣይብሉን ኣብ ትግራይ ውሽጢ እዚ ኩሉ ህዝብና ዝበፅሖ ነበረ ፀገም ንፈልጥ ኢና ናይ ሰናይ ምሕዳር ናይ ፍትሒ ናይ ልምዓት ሕቶ ሓዊሱ እዚኦም ኩሎም ንስ ዝኾንካ ተላዚምካ ምፍታሕ እዩ ስለዚ እንታይ ቀንዲ ነገር እዚ ንምግባር ግን ኣብ መቐለ ካብ ንኣቱ ጀሚርና ብሽረ ጀሚርና ኣብ መቐለ ካብ ንኣቱ ያው ፀልማት እዩ ነይሩ እቲ ከተማ ተዓፃፅዩ ነይሩ ኩሉ ገዛውቲ ብጣዕሚ ድማ ሓዚና ኢና ነርና ብጣዕሚ ዘሕዝን ኩነታት እዩ ኣብዚ ግዜ እዚ ንህዝቢ ትግራይ ዝምትን እዚ ይነበረን ብርሃን ልምዓት ተስፋ እዩ ነገር ግን ዝረኣናዮ ብጣዕሚ ዘሕዝን እዩ ስለዚ ንሕና ቀዲምና ተን ክፍትሓ ዝግበአን ፀገማት ተን ዝረአያ ትጭቡጥ ከምታ ዝበልክዋ እታ ናይ መሰረተ ልምዓት እውን ክጅምራ መብራህቲ ማይ ስልኪ ባንኪ እዚ እውን ብፌደራል ብዝመፁ ሓለፍቲ ፌደራል መንግስቲ ብዝገብሮ ሓገዝ ዓብዪ ለውጢ ተገይሩ ብዝሕጉስ መገዲ መብራህቲ ኣብ ዝሓፀረ ግዜ እዩ ቀሪቡ ምክንያቱ እቲ ዝበፅሕ ዑነት ኩነ ተባሂሉ ዝበፅሕ ዕንወት ኣብቲ መሰረተ ልምዓት ከቢድ እዩ ስለዚ እዚ ርብርብ ተገይሩ ፌደራል መንግስቲ ሙሉእ ሓይሎም ኣብሲሱ እዩ ተፈትሑ ማለት እዩ እዚ መብራህቲ መፅኡ ማይ እውን ቅድም ኢልና ምስ ሃገር መከላኸሊ ተሓጋጊዝና ብጀነሬተር ክጅምር ብነዳዲ ገይርና እዩ ካልእ እውን ከም ዝረኣኽቦ ስልኪ እውን መፅኡ ባንኪ እውን ክጅምረሉ ማለት እዩ ስለዚ እዚ ተቐዳም መሰረታዊ ነገር ካልእ ግን ዓብዪ ኩልና ክንረባረብ ዝግባእ ናይቲ ፀጥታን ድሕነትን ህዝቢ እዩ ህዝብና መቐለ ጥራሕ ኣይኮነን ኣብ ብምሉእ ትግራይ ኣብ ሓደጋ እዩ ዘሎ ብስርቂ ንብረቱ ብምዕናው ከቢድ ሓደጋ ይወፅዩ ስለዚ እቲ ናይ ፀጥታን ድሕነትን ምርጋፅ ስራሕቲ ይስርሕሎ እዩ ተወሳናይ ነቲ ሰላም ምርጋዕን እቲ ተበተነ ዕጥቂ ክእከብ ኣለዎ ቅድሚ ኩሉ ብዙሕ ዕጥቂ ኣብዚ ከተማ ተበቲኑ ኣሎ ብዙሕ እሱር ኣብዚ ከተማ ኣትዩ ኣሎ ታብ እስሩ የተፈትሐ ማለት እዩ እዚ ነቲ ከተማ ሓደጋ እዩ ብምንም ተኣምር እዚ እንድሕር ተረጋጊፁ ውሑስ ሰላምን ድሕነትን ህዝቢ ምርጋፅ ኣይከኣል ስለዚ እቲ ናይ ዝገበርናዮ ስራሕ እንታይ ከም ግዜያዊ ምሕዳር ፃውዒት ተቐሪብና ኢና እቲ ሓደ ፃውዒት እቲ ህዝቢ ተረጋጊዑ ስለ ክሰርሕ እቲ ተበቲኑ ዘሎ ዕጥቂ ናብቲ ዝምልከቶ ናይ ፀጥታ ሓይሊ ብሰላማዊ መገዲ ክረክቡ ሰራሕተኛ ስርሑ ክሰርሕ ብስሩ እውን ካብቶም ብጠርጠሩ ወፃእ ዝርዝር ዘሎ ወፃኢ ካሊእ ሰብ ብሰላማዊ መገዲ ናብ ገዝኡ ኣትዩ ሰላማዊ ኑሮ ክጅምር ፖሊስ እውን ክምለስ ናብ ስርሑ ካልኦት ናይ ፍሉይ ሓይሊ እውን ብሰላማዊ መገዲ ክኣቱ እሞ ሰላማዊ ነገር ብሰላማዊ ክነብሩ ዝብል ብተደጋጋሚ እቲ ግዜያዊ ምሕዳር ፃውዒ ተቕሪቡ ኣብዚ እውን ዘበረታትዕ ምላሽ ተረኺቡ ኣሎ እቲ ናይ ዓይትኩም ምፍታሕ ክድድለ ይኹን እምበር ይቕፅሮ ኣሎ ማለት እዩ ስለዚ እቲ ኣብዚ ዝግበር ስራሕ ብዘይ ናይቲ ህዝቢ ተሳትፎ ክረጋገፅ ይኽእል ህዝቢ ክሳተፍ ኣለዎ ህዝቢ ኣብዚ ይሓግዝ ኣለዎ ምስቲ ፀጥታ ሓይሊ ኮይኑ እቲ ዕጥቂ ክፍትሕ ኣለዎ እቶም ኣብ ደገ ዘለዉ ተበተኑ ክእቱ ኣለዎ እቶም ወንጀለኛታት ተልዮም ከጋልፅ ኣለዎ ሰላም ዝርብሽ ዘለዉ ሰባት ናብ ፍትሒ ክቐርብ ኣለዎ እዚ ተገይሩ ጥራሕይቲ ሰላም ክረጋገፅ ዝኽእል ስለዚ ኣብዚ ህዝብና ብጣዕሚ ክሕግዝ ኣለዎ ዝብል ሓሳብ ኣለኒ ካልእ ተላዕለ ምስ ናይ ሓገዝ ናይ ኑሮ ውድነት እዩ ኣብዚ እዋን እዚ
بانك سلا زي نبرة جذب زلون زي بقولون حدا يخوي حدا كله حاجة زل يخوي مالتي لذي حاجة زي لله حاجة سجمري كم تبغى على فترة كيلو يخل بتخيل لما تنقل حاجة زي ما قال خجمر تجري بس حتى فأنا قال نيرم نعاون حاجز كأسوس ما تتسجمنا يبغى قال ختمه حاجز بواب من كسر استجمر خمس الله إن الفلت زيو تتناهي الغزالي مالتي زبنا التي كم تميت قوصل له حاجز كركولو زبل صنع أمنة زلنا مالتي قال مجد تحيزو ناي نورو أشغط أقربات يلن زيون كاب فيدرال منستر ناي نقد منستر سمو يا مسيم سرح جميل مدلو أو كرواك زي تنينين زبالة شغط زبلا تومينس سرح جميل يوم شغطون طولو مسيم نفذنا أروي مالتي الذي زي يسرح له تخلي تعوي يسرح جن تي ناي منقستي محور ناي جزاهم محدار محور نقصرح اتناي طابع جميلو خصاب في الختمة بخل الدرجة زلو ناي منقست محور كنت عايش له زينا نصرح سرحنا مالتي أغطى جانا قلتي تناي طابع في الختمة محور كأولو مجميلو ما نمسب عيشو ومن تهزو بعلو ناس أخوين كسرح له زغل بقعة زلو زي يسرق أو قعز الناس يلا أو نتورك زي يلا نتهزب زي يساقي أو نخلك زي نورو تفع زي ولا سب تهزب بعلو ماميو يزمرز هذه حلافنا من زوسد هزب بعلو كاب تبتا تابع جميل كاب تابع استوكلون كفل ختمون كما ينقلنا كمرز قرنا كفتن تويتات استمرت هزب تأكيو بعلو نخفل ختمة زغون أمر رحا يمكمر تغير زي أو زي زبنا عبي لو طيلة حسب كما ينورن زبنا بفرحي بمترتار بمسقع عوي له خزار ويتقبل النيرو كاولو مجمير جن زبنا نزاي نزاوزين بحدا حنا حمشته بتفعل على الدرجة جواب بدهن النت زيت أولو مجميرو منم ترى ولا تجزاو محدار إذا خجبر زنكسرس زبنا خسر كتشوكون أو لعلو تشخ ولا حسب سبتليو بوتها ولا لزيت غالي مالية تبعله إذا حق زنا مني تهزبي فلتي تمالي الصعيد برسب هجون تمليسو ملكو غيرنا بحلافنا تمرتليو بأنا وجن بوتها ونيلي جن تهزبي بعلو قطع صرله أفتح طابع أفتح بالختمة كالي زجبرني أسرع عن تايو ناي تي كابينة ويختاش نيرو بيروتات سرح جمرة لون قدمنا سرح تاني أتولنا هنا سبون مدينا هنا ناي كابينة أولاد أبو متخالة متن بقعات مسر زجبرة كم تعمتوا زولكم وتتحتته بأنا تحساسبا ناي منقص سرحان ناي بوليتيكا سرحان كتحوس يقول زين تزمنا وديو متحواس أبناء منقص فترة تجمون أبي زي ولالو كله بوليتيكاون تناي منقص تون حادث لزنورة حزبنا قبوق القالوت كيرك وغيروي سناي محضر خيرك وغيروي فتح خيرك وغيروي زين بغيار قلنا احنا بقعات مسرس قبره نخلو خواب زحقوف كم شاف كم عراق سودو من يوم تقراوي زي يقلللو ببوليتيكا ملاخطا ونفلا لا يزول سب ابنا من قصرح زي يقلللو نخلو زحقوف سرعات يكون زلو نمنتاي من قصرح تنيا مالت ناي من نهزب مقلقلين تبعك نخون زلو نهزبي كنديناي ببقعات بتأمانت أقلقل إمبر مسيناي بوليتيكا ود وجن زبل نهزو يتكمل لذي وزي هذا عبي عدز ولا كي زي تاولو مجميرنا كن فولينا تناي منقص سرح مالت نهزبي صريت زلو بقع زلو كل تفسقنا قالوا الزب فتح زمص إنا نحسب زلنا نزيد ما كاولو مجمير بوليتيكا خالد تناي منقص سرح خالد زول تحسب واحد قالنا وصرح لنا مالتي زي كالي تتحيز زلو زقرب زلو حتتات سقاتي
تي ناي مسوسن تتحيزو تلعلى حتى الله زي تسقم زي خونة تفطري تخونة تفطيرو حلاو نحزي الكاز حلو كحيل نحتوعو مانم كاتو يخلي تخكلي ነገር ግን እዚህ ስለዝኾነልና ከም ግዚያዊ ምሕዳር ስኡልና ንሪኦ እቲ ግዚያዊ ምሕዳር ብኣዋጅ ተዋህቦ ስልጣንን ሓላፍነትን ኣለዎ እዚ ድማ እቲ ዝነበረ ትግራይ ምምሕዳር እዩ ዝነበረ ትግራይ ስለዚ እቲ ትሪእዎ ዘለኹም ብኣነ እምነት ማንኛውም ናይ ወሰን ናይ ማንነት ተሊሕቶ እውን بتحقق مجلسي بحقن سرعات يفتح لنا الأمن كم جزيهم محدار فيدرال مجلس ونزيد تقبله الصرح له مالتي لازم من مسقات كلنا يقبل الذين بشوعات ينزواتات دون معرابون سنو بلنا دوب تجمير الله بملو نايدوب تسنور زوا محدارة خنت عايشنا كل ملك حز ومتعنتو جنرال بلاي زوم متوون تمكلا حيون بوزيت ترديو حق زايو كم زي وصا أزقبر كم جزيهم محدار حقوتي الذي تردينا تابتو دنيا سمعيت كابزو دنيا سقات وصينا نفتي قتيمنا دلو زقم نفتح إيدن قوانتن كوينا هنصرح يزقبا زي أنت غيرنا كفتي قتيمنا دلو زقم وصينا نمزح الشيء سلام نمزح الشيء لمعت نمزح الشيء ديمقراطينا هنصرح المالتي زي قلت لي خلي من الواش تسأكمات مش حزب الحزب كل جزء حزب صلاة يكونن أبز خونه بدا خيط السرح بسرعات نخمتي يسرح بهذا الدرجة زي ناتي وصل لي زي زبها لسرارها كم يتبعونا يتقبلنا لذي نحن حسب زقبلنا أنت أيوه نحن أقول صلاة حزب يبلنا مرابطنا حزبتات حواتنا يوم زواج الناون فقر السلام حزبتات تفتيرو حاوير زلم عنه حاويرو زعبيرلو سلام فطروا لي نهونا نتكم بر كاب جنت كاب كينات كاب كتت هستوراي أي تكم تتقيمون أي فلتن أي تكم الذي زيد حزبنا آخر الداعي قبا داس ولا نونتايو حزبي قدموا صقم سرس فلتو تردي ومهانو حدا عنا حدا عبي بايتاي مالتي حدا عبي بايتاي أو حدا مسمرنا زنا أو حدا حساب من لونا نعنا عبي مورال يسمعنا مالتي موداتا مس تناي صدتا تحزون ناي بوليس مدرجة وتجمير له قلتيفو تتبع على حساب في الختمة حساب كم تقراي بملء تقراي أو كل الزواتات صدتا خبرت خوينو نحن بتخوينو تناي صدتا حيلي اختاش له لازم ناي بوليس حيلي تمارس حيلي له أما غلا تجمير له لو كل الزواتات ورات قصري مالتي لازم نسو تحروا حسنا تناي بوليس حيلي مدرسو تتعيشو سلحو جمر مقبار كان ما تناي ملشاون بسلام ما قدعتكو أرقفو إننا ما بحزب إمنت تقعد تغيركا نابسرحو نحقا تغيرنا وتناي السلام ستان شقر بقلتف في التحقيق مثلني قالي مور داتا مسناي تمرتي مسناي قلقالو تطلع على تغكليو اوريدي بيروتات سراح جمرنا الله اتزي بصح عنوت كفتش قمقمي نسو ترايو او قلتف تمرتيات جمرلو تمهارو من ما يخونن وتتبع على فتناون كايديوم كن كلتفنا تخونتات كصنع لهم كم تقرأنا نحسو كم قال يكونن لازم متمرت من يسترون ناي وعلى زغنا بودن لي خلو مززنا بودن أبانا بيرو تمدي ولا حلف بيرو سرح أنتونا هنجيب لنا مالك نايت الناس راحتهم كمو يجمرون لازم ثم مسرتها وزبها قالوتات كالتيفنا نفس راح نتو تناي منقست محور متياش قد فلزلو أبزي حقست نقد كونوا صعب صارب استرفه
أبزي كربا جزء يجمركم وناي محاور متياش أبزي ممسحكم أبزي ممسحنا كلنا أبي حابين يسمعني إنكم عارف ما دسوا لكم أبزي ممسحتي وملسي توهي ومسلز خونه بتزق برزلو زعري يا مقالة برهان سلز رخبنا مقالة ماي مستاي سلز جمرنا مقالة تليكوم سلز سرحة مقالة بانك وين سلز جمرة تقراي ملو تجمير ولا تيكونه جنا بزح سرح يزلنا سلز برهان زي رأي زبنا برهان كري زبانك زي وصحوا بانك خوص حلو زماي زي ستي مايك ستي سرحنا سفحي عم مقالة استرخبة صبوا نجرنا وقالوا تون كسفح منتي بمزحتي يسرح بعلو تهزبي تقاريز ولا سرح بعلو تهزبي مفتح هو بزقات عمي صعيتها قرب يدلي أب تقراي حدش سماي زفتر زلو حدش ناي بوليتيكا سماي حدش ناي سلام سماي حدش ناي حدنت سماي زي حزب زي كور حزبي زي حزب زي زيچقون حزبي يكون نزي حزب زي زغبو بعل زدليو خغبر مغبار طرحي نزي حزب زي زدليو نصانت طرحي مراحيو خما يمرص كما يسرح انتاي يغبر كتنغرو يتخلن بعلو خنغرك انت زي كوين سلازي قصال خيدنا نحنا نولو نحنا ندل نصعنو زي كونس نسو زبلنا هنغبر نسو زدل يخسرح نسو زمرصون كما حدرو زخولو من قصاصات يوم كيدنا زخون تግራይና ናይ ዘረዋ ትግራይ ተዛራቢ ነበረን ትግራይ በሓሾ ዝዳናበረ ይነበረን ህዝብና ሰራሕተኛ ምሁር ተመራማራይ ብምኽንያት ዝኣምን ህዝቢ እዩ ነይሩ ህዝብና ሃይማኖት ይኽበር ባህሉ ይንከባኸብ ወለዱ ይኣምን ይመሃር እዩ ነይሩ እምበር ወለዲ ዘይኽበረሉ ትግራይ ሃይማኖት ዘይኽበረሉ ትግራይ ኣይነበረናን ባህሉ ዘይኽበር ትግራይ እውን ኣይነበረናን እዚ ንኸጥፉ ዝንቀሳቐሱ ዝነበሩ ኣካላት ዕድሚኦም ስለ ዝሓፀረ ቋዕደ ዝበለና ንሕና መሰረትና ነዊሕ እዩ ናይ ህዝብና መሰረት ሰፊሕ እዩ ሓፅር ዕድመ የብሉን ህዝቢ እዚ ታሪኹ እውን ናይ ነዊሕ ታሪኽ እዩ ኣብ ታሪኽና መሰረት ጌርና ኣብ ህዝብና ናብ ሃይማኖትና ናብ እምነትና ኣብ ባህልና መሰረት ጌርና እናሃንጾ ጉዕዞ ኣየጠራጥርን ብሩህ እዩ ንዚ ኸጥፍእ ዝንቀሳቐስ ሓይሊ ግን ዕድሚኡ ሓፂር እዩ ንዕኡ ኢና ኣብቲ መጀመርያ እውን ወለዲ ዘይባረኽዎ መድረኽ ብሩህ ክኸውን ኣይኽእልን ኢልና ንኣምኖ እዚ ዝተፈለየ ካልቸር እዩ ቀደም ዝነበረ ግን እናጠፍአ እናመኸነ ዝበፀ ሕዚ ከዓ ክዕንብብ ክንሰርሐሉ ኢና ሶ ምስ ወለድና ኮይና ምስ ህዝብና ኮይና ምስ ዓበይቲ ዓዲ ኮይና ትግራይ ናብ ቅድሚት ዝሓሸ ልምዓት ክህሊ ዝሓሸ ሰላም ክህሊ ክንሰርሕ ኢና ማለት እዩ ሓንቲ ባህላ ኢለ ንግግረይ ከውድእ ከምቲ ዝበልክዎ ዓንቶ ብዙሕ ተንፅንሕ ካባኻትኩም እናሰማዕና ተንውዕል እናተማሃርና ተንውዕል ደስ መበለና ግዜ ስለዘየለ ግን ሓንቲ ነገር ንምባል ድሮ በሃይለ ስላሴ ግዜ ሃይለ ስላሴ ምስ ጠፍአ ደርጊ ክመፅእ ከሎ ሙሉእ ደርጊ ግዜ ሃይለ ስላሴ ኣሎ እዩ ክሳብ ሕዚ እናበለ ዝነብር ህዝቢ ነይሩ እዩ ድሕሪ ደርጊ እውን ደርጊ ምስ ጠፍአ ኢህወደግ መፅኡ ሙሉእ ዕድምኡ ደርጊ ኣሎ እዩ ኢሉ ዝኣምን ሰብ ነይሩ እዩ ሕዚ እውን እቲ ናይ ጥፋኣት ሓይሊ ጠፊኡ እናሃለወ ኣሎ እዩ ኢሉ ዝኣምን እንተሃልዩ ዕድምኡ ከይውድእ ሓደራ ይብል ይቐነየና እዩ ክብረት ያብልና ይቐነየና